ዕዉት ወይ ዝተሳኽዐ ህይወት ንኽንነብር ሓያል ጎንና ጥራይ ዘይኮነ ድኹም ጎንና እውን ምፍላጥ ኣለና። ነዚ እዩ ድማ ሎሚ ሸውዓተ ዝተጋገየ ኣተሓሳስባ ናይ ደቂ ተባዕትዮ ንሪኦ። ኣወዳት ከምቲ ኣብ ዝበዝሐ ትኽክል ትኾንዎ ብዙሕ ድማ ትጋገይዎ ቦታ ኣሎ። እዚ ብሓባር ሎሚ እንተተዘራሪብናሉ ከምቲ ሓያል ጎንኹም ትፈልጡሉ ኩሉ ድኹም ጎንኹም ወይ ጌጋታትኩም እንተፈሊጥኩም ክትእረሙሉ ጽቡቕ ህይወት ድልዱል ሓዳር ንኽህልወኩም ክሕግዘኩም እዩ። ናብዚ ቻነል እንቋዕ ብደሓን መጻኹም እንዳበልኩ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑ ኢኹም። ሰናይ ምክትታል። ቀዳማይ ዝተጋገየ ናይ ደቂ ተባዕትዮ ኣረኣእያ ምምራሕ ወይ ርእሲ ምዃን ከም ልዕልና እዩ ዝመስሎም። ምናልባት ኩልኹም ኣወዳት ከምዚ ዘይትሓስቡ ክትኮኑ ትኽእሉ ኢኹም። ግን ኣብ ብዙሓት ደቂ ተባዕትዮ ዝረኣይን ብፍላይ ምስ ደቂ ኣንስትዮ ዘለዎም ርክብ ኣብ ሓዳር ውሽጢ ብዙሕ ሽግር ዝፈጥሩ ዝተጋገዩ ኣረኣእያ ስለ ዝኾኑ ክንዘራረበሎም ግድነት እዩ። ተፈጥሮ ወዲ ናይ ሓንቲ ጓል ርእሲ እዩ ክብል ከሎ ሓላፍነት እዩ ዘርኢ እምበር ናይ ላዕለዋይ ምዃን ናታ ታሕቲ ምዃን ማለት ኣይኮነን። ምኽንያቱ ፈጣሪ ጓል ወዲ ማዕረ ገይሩ ስለ ዝርእየና። ርእሲ ምዃን ሓላፍነት ኣለዎ። እቲ ርእሲ ብትኽክል ዘይመርሕ እንተኾይኑ፣ ዝሓመመ እንተኾይኑ፣ ብትኽክል ዘይሰርሕ እንተኾይኑ፣ እቲ ካልእ ኣካላትና ብትኽክል ኣይከይድን እዩ ምሽ? ብሬንና ናይ ኩሉ ኣካላትና ኣዛዚ እዩ። ክእዝዝ ከሎ ግን ብትኽክለኛ መንገዲ ዘይእዝዝ እንተኾይኑ ኢድ እግሪ ብትኽክል ኣይሰርሕን እዩ። ዓይንና ብትኽክል ኣይርእን። ንኣካላትና ኩሉ ዝቆጻጸር ድማ ርእሲ እዩ። ነዚ እዩ ድማ ሰብኣይ ርእሲ ሰበይቲ ዝተባህለ። ርእሲ ሓላፍነት እዩ ዘመልክት። ናይ ቤተሰብካ፣ ናይ ሰበይትኻ፣ ናይ ደቅኻ ሓላፍነት ኣለካ። ቤተሰብካ ብትኽክል ተዘይመሪሕካ፣ በዓልቲ ቤትካ ብትኽክል እንተዘይመራሕካ ሓዳር ኣይህልወካን፣ ድልዱል ቤተሰብ ኣይህልወካን ወይ ድማ ከተፍርሶ ትኽእል። ብናትካ መሪሕነት ዝህነጽ ቤት ጽቡቕ መወዳእታ ክህልዎ ጽቡቕ ኣብነት ክኸውን ይግባእ። ናትካ መሪሕነት ኣብ ቤተሰብካ ይረኣይ። በዓልቲ ቤትካ ሓያል ተዘይኮነት፣ በዓልቲ ቤትካ ተዘይጠዓማ፣ በዓልቲ ቤትካ ብጣዕሚ እንተተጎሳቒላ፣ ደቅኻ ጥዕና ዘይብሉ ኣተሓሳስባ እንተዘይብሎም ናትካ ናይ ኣመራርሓ ውጽኢት እዩ። ስለዚ ብዛዕባ ልዕልና ኣይኮነን ኣቓልቦ ክትገብር ዝግባኣካ፣ ኣብ ሓላፍነትካ እዩ። መራሒ ክትከውን ክትጽዕረሉ ክትዓብየሉ ኣለካ፣ ክትነቅሕ ኣለካ። ጽቡቕ መሰረት፣ ጽቡቕ መጻኢ መታን ክህልዎ ሓዳርካ ናትካ ሓላፍነት እዩ። መሪሕነት ብብዙሕ መንገዲ ክንሪኦ ንኽእል ኢና። ኣብ ፖለቲካ፣ ኣብ ስፖርት፣ ኣብ ትምህርቲ ቤት፣ ኣብ ስራሕ። ናይቲ መራሒ ብቕዓት በቶም ኣብ ትሕቲኡ ዘለዉ ሰራሕተኛታት፣ ስፖርተኛታት፣ ፖለቲከኛታት እዩ ዝረአ። እቲ መራሒ ብትኽክል ዘይመርሕ፣ ዝተጋገየ ፍልጠት ዝህብ፣ ዝተጋገየ ሚዛን ዘለዎ እንተኾይኑ፣ እቲ ትካል ወይ እቲ ናይ ኩዕሾ እግሪ ጋንታ ወይ ብዓቢኡ ሃገር ንባዕላ ትኽክለኛ መልክዕ ኣይክህልዋን እዩ። ብዙሕ ዘሕዝን፣ ንብዙሓት ዘገርም ነገራት ኣብ ሳልሳይ ዓለም ዝግበር ንርኢ ኢና። ከመይ ከምዚ ይኸውን? ከመይ ገይሩ ሓደ ሰብ ኣብ ልዕሊ ሰብ ከምዚ ይገብር? እንብሎ ኩሉ ካብ ድኽመት መሪሕነት ዝመጽእ እዩ፣ ወይ ድማ ካብቲ ናይ መራሒ ድኽመት ኣተሓሳስባ እዩ። መራሒ ክኸውን ዝሓልም ሰብ ሓላፍነት ተሰኪሙ ክሓሊ፣ ክከላኸል፣ ከፍቅር፣ ህይወቱ ምእንቲ ስልጣኑ ዘይኮነ ምእንቲ እቲ ዘፍቅሮ ህዝቡን ሃገሩን ክኸውን ኣለዎ። ነዚ እዩ መብዛሕትኡ ግዜ ቅኑዓት መራሕቲ ዘይኮኑ ኣብ መወዳእታ ገዛእ ርእሶም፣ ቤተሰቦም ክከላኸሉ፣ ከድሕኑ ናይ ነዊሕ መደብ ዝሕንጽጹ። ምኽንያቱ ኣጸቢቖም ይፈልጡ እዮም ሓደ መዓልቲ በቲ መሪሕነቶም ሰባት ሕጉሳት ከም ዘይኮኑ። እቲ መሰረታዊ መሪሕነት ኣብ ሓላፍነት፣ ኣብ ፍትሒ፣ ኣብ ፍቕሪ ዝተመርኮሰ ስለ ዝኾነ እዩ። ስለዚ መራሒ ምዃን ሓላፍነት ምዃን ዘክሩ። ካልኣይ ናይ ኣወዳት ዝተጋገየ ኣረኣእያ፣ ሓንቲ ጓል ክተኽብረኒ ወይ ክትፈትወኒ ብዙሕ ገንዘብ ክህልወኒ ኣለዎ ኢሎም እዮም ዝሓስቡ። እዚ ዝተጋገየ ኣተሓሳስባ እዩ። ብብዝሒ ገንዘብ ኣትራክት ዝገብራ ጓል ገንዘብካ ሪኣ ትመጽእ ጓል እያ። ገንዘብካ እንተተወዲኡ ወይ ድማ ካብ ናትካ ዝሓሸ ገንዘብ ዘለዎ እንተረኺባ ገዲፋትካ ክትከይድ ኩሉ ግዜ ድልውቲ እያ። ምኽንያቱ ብገንዘብካ ስለ ዘምጻኻያ። ሓንቲ ጓል መስተውዓሊት ተኾይና፣ ህይወታ ብትኽክለኛ መንገዲ ክትመርሕ ትደሊ ተኾይና፣ ዝተማህረት፣ ገዛእ ርእሳ ተኽብር፣ ፈጣሪኣ ትፈርሕ፣ ቤተሰባ ትፈቱ ጓል ብፍጹም ኣብ ሓደ ወዲ ንገንዘብ ፈጺማ ኣቓልቦ ኣይትገብርን እያ። ሓቂ ገንዘብ ኣብ ህይወት ኣድላዪ እዩ። ደቂ ኣንስትዮ ብባህርያትና ውሑስ ህይወት ስለ ንደሊ፣ ክንሕሎ ስለ ንደሊ፣ እንታይ ዓይነት ህይወት ክበኒ እዩ፣ ደቀይ ከመይ ከዕብዮም እዩ፣ እንታይ ዓይነት ሓዳር ይህልወኒ ኢለን ብዛዕባ ገንዘብ ክሓስባ ይኽእላ እየን። ግን ገንዘብ ጥራይ ናይ ሓዳር መትሓዚ ኣይኮነን። ምኽንያቱ ብዙሕ ገንዘብ ዘለዎም ሰባት፣ ብዙሕ ገንዘብ ሒዞም ዝተመርዓዉ ኣወዳት ኣንስቶም ይፈትሑ እዮም። ምኽንያቱ ካልእ ብቕዓት የብሎምን እያ። ገንዘብ ስለ ዝሕዙ እኹል እዩ ኢሎም ስለ ዝሓስቡ፣ ሓንቲ መስተውዓሊት ጓል ናባኻ ንምቕራብ ገንዘብ እቲ ቀንዲ መንገዲ ኣይኮነን። ናባኻ ምስ መጸት ድማ ገንዘብ ጥራይ ኣየጽንሓን እዩ። ናትካ መንነት፣ ናትካ ብርትዐ፣ ናትካ ራእይ፣ ናትካ መደብ፣ ናትካ ጻዕሪ እዩ ምሳኻ ሓቢራ ክትጸንሕ ዝገብራ። ገንዘብካ ጥራይ ምሳኻ ነዊሕ ኣየጽንሓን። ናይ ማቴርያል ጥራይ ዝኾና ኣዋልድ ኣለዋ። ገንዘብካ ነቲ ዘለካ ነገር ጥራይ ርእየን ዝቐርባኻ። ግን ከኣ እዛ ጓል ናትካ ጥራይ ምዃና ርግጸኛ ክትከውን ኣይትኽእልን ኢኻ። ምኽንያቱ ናባኻ ዘምጽኣ ገንዘብ ጥራይ ስለ ዝኾነ፣ ካባኻ ዝሓሸ ገንዘብ ዘለዎ ተሪኣ ክትከይድ ትኽእል እያ። ወይ ድማ ምሳኻ ዝተመቻቸአ ህይወት ምስ መስረተት ናብቲ ናብቲ ክትብል ትኽእል እያ። እቲ ናትካ መንነትካ ካብ መጀመርያ ኣይሰሓባን። ናትካ መንነት ሪኣ ኣይቀረበትካን። ስለዚ ክትርሕቀካ ወይ ኣብ ልዕሌኻ ክትዘውር ትኽእል እያ። ብገንዘብካ ዳተዘናግዐት፣ ብገንዘብካ ህይወት መስሪታ፣ ብገንዘብካ ቤተሰባ እንዳሓገዘት፣ ግን ድማ ናትካ መንነትካን ህይወትካን ባዶ ትገብር ጓል ኣላ። ኣፍቃሪትካ ምሳኻ ንነዊሕ ክትጸንሕ ወይ ድማ ናትካ ሓቀኛ ኣፍቃሪት ክትከውን ዝገብራ ገንዘብካ ጥራይ ኣይኮነን። ክተስተውዕል ኣለካ፣ ሓያል ወዲ ክትከውን ኣለካ። ኢቭን ክትፈልጣ ከለኻ ከማን ገንዘብካ ኣርኢኻ ኣይኮንካን ክትፋለጣ ዘለካ። ጻዕራም ሰራሕተኛ ምዃንካ፣ ኣብ ህይወትካ ዘለካ ኣረኣእያ ጥዑይን ሓያልን ምዃንካ፣ ራኢ መደብ ከም ዘለካ፣ ትነብረሉ ትጽዕረሉ ነገር ከም ዘለካ እያ ምፍላጥ ዘለዋ እምበር፣ ገንዘብካ ኣርኢኻ ኣይኮንካን ክትቀርባ ዘለካ። ንስኻ ዝደኸምካሉ ዝለፋዕካሉ ህይወት መስተውዓሊት ትድግፍ ጓል እያ ትግብኣካ። መስተውዓሊት ደጋፊት ጓል ድማ ብገንዘብ ኣይኮነትን ትመጽእ። ንመንነትካ ሪኣ እያ ትመጽእ። ተሪር ስብእና ተዘይብልካ፣ ገንዘብ ጥራይ ብምእካብ ጥዕይቲ በዓልቲ ቤት ወይ ድማ ደጋፊት ኣፍቃሪት ክትረክብ ኣይትኽእልን ኢኻ። ተሪር መንነት ክህልወካ ኣለዎ። ኢቭን እታ ትመርጻ ጓል ከማን ብኸመይ መንገዲ ከም ትመርጻ እዚ ምፍላጥ ኣለካ። ገንዘብ ጥራይ ምስ ኣከብካ እታ ትመርጻ ጓል ትኽክለኛ ዘይኮነት ክትከውን ትኽእል እያ። ምኽንያቱ ናትካ ኣተሓሳስባ ገንዘብ ስለ ዘለኒ ዝደለኽዋ ጓል ክትቀርበኒ እያ ዝብል እዩ። ከምዚ ክኸውን የብሉን። እንታይ ዓይነት ጓል እያ? መስተውዓሊት ድያ? ለባም ድያ? ተኽብረካ ድያ? ነቲ ዝጸዓርካሉ ትሓልየልካ ድያ? ነዚ ኩሉ ምስትውዓል ኣለካ። ገንዘብ እንተለካ ግን ብዙሓት ኣዋልድ ናባኻ ስለ ዝመጻ መን እያ እታ ትኽክለኛ፣ መን እያ እታ ጌጋ ምርጫ ክትፈሊ ኣይትኽእልን ኢኻ። መስተውዓሊት ጓል ክትሕብሕብ ትደሊ እያ፣ ክተኽብር ትደሊ እያ፣ ክትቀርባ፣ ክትፈልጣ ትደሊ እያ፣ ኣቓልቦ ክትህባ፣ ቀዳመይቲ ክትሰርዓ ትደሊ እያ እምበር ብገንዘብካ ጥራይ ትሕጎስ ቀላል ጓል ኣይኮነትን። መስተውዓሊት ጓል ናትካ መንነት ናታ ክትገብሮ እያ ትደሊ። ንዓኻ እያ ክትመስል ትደሊ እምበር ንገንዘብካ ኣይኮነትን። ሓደ ሓደ ግዜ ብዙሕ ገንዘብ ዘለዎም ኣወዳት ንኣፍቃሪቶም ብዙሕ ገንዘብ ብዙሕ ህያብ ዳሃቡ፣ ግን ከኣ ንሳቶም ምስአን ዘይቀራረቡ፣ ሕጉስ ናይ ፍቕሪ ህይወት ዘይብሎም ሰብኡት ኣለዉ። እዚ ብጣዕሚ እዩ ዘሕዝን ምሽ? እዚ ባዶነት እዩ ኢለ እየ ዝገልጾ። ምኽንያቱ ገንዘብካ በዓልቲ ቤት ገዚኡልካ ክኸውን ይኽእል እዩ፣ ግን ሓቀኛ ኣፍቃሪት ደጋፊት ኣይገዝአልካን እዩ። ምኽንያቱ ከምዚኣ ዓይነት ጓል ብገንዘብ ኣይትግዛእን እያ። እዚ ድማ ካብ ፈጣሪ እዩ። ካብ ፈጣሪ ተኾይና ድማ መስተውዓሊት እያ እምበር ብገንዘብ ተሳሒባ ትመጽእ ኣይኮነትን። ሳልሳይ፣ ብዙሓት ኣወዳት ኣነ እንታይ ዓይነት ወዲ እየ ወይ እንታይ ዓይነት በዓል ቤት ከም ዝኸውን ማንም ሰብ ኣይነግረንን እዩ ኢሎም ይሓስቡ። ብዙሕ ነገር ክንፈልጥ ንኽእል ኢና፣ ኩሉ ነገር ግን ክንፈልጥ ኣይንኽእልን ኢና። ሓደ ሓደ ግዜ ብጣዕሚ ሓያላት ዝኾኑ ኣወዳት ብስርሖም ብሞይኦም ብጣዕሚ ንፉዓት፣ ብጣዕሚ ዝተመስገኑ፣ ንሱ ደኣ ዝገርም ሰብ እዩ ዝተባህሉ፣ ግን ኣብ ሓዳሮም መጺኻ ምስ ትርኢ ብጣዕሚ ድኹማት ኮይኖም ትረኽቦም። ምስ በዓልቲ ቤቱ ከማን ተዘራሪቡ ክረዳዳእ ዘይክእል ሰብ ኮይኑ ይጸንሓካ። በዓልቲ ቤቱ ናቱ ክገብራ ኣይክእልን። ናይ በዓልቲ ቤቱ ኣተሓሳስባ ኣይፈልጥን። ናይ በዓልቲ ቤቱ ድሌት ኣይፈልጥን። ሰበይቱ ትፈትዎን ትጸልኦን ነገር ከማን ኣይፈልጥን እዩ። ግን ብሞይኡ ብጣዕሚ ንፉዕን ዕዉትን እዩ። ርኢኹም፣ ኩሉ ግዜ ኩሉ ነገር ከይንፈልጥ ንኽእል ኢና። ዘሕፍር ኣይኮነን ካብ ሰባት ምኽሪ ምሕታት። ትሕቲ ሰብ ኮይንካ ማለት ድማ ኣይኮነን። ደቂ ኣንስትዮ ብዙሕ ግዜ ቶክ ሾው ይርእያ እየን ምሽ? ተኣኪበን ብዛዕባ ህይወተን የዕልላ እየን። ምኽሪ ብጣዕሚ ብጣዕሚ ይጥቀማ እየን። ኣወዳት ግን ውሽጦም ከፊቶም ንኸርእዩ ወይ ድማ ድኽመታቶም ምርኣይ ኣይደልዩን እዮም። ምስ ኣዕሩኽቶም ክራኸቡ ከለዉ፣ ኣወዳት ኩሉ ግዜ ብዛዕባ ፖለቲካ፣ ስፖርት፣ ዝተፈላለየ ካልእ ነገራት እዮም ዘዕልሉ። ብዛዕባ ውሽጦም ግን ኣየዕልሉን። ከም ዝተሰዓሩ ኮይኑ እዩ ዝስምዖም። ኣነ ከምዚ ኮይነ፣ ከምዚ ዓይነት ድኽመት ኣለኒ፣ እንታይ ትሕግዘኒ ወይ እንታይ ትመኽረኒ ኢልካ ምሕታት ንሓደ ወዲ ዓቢ ድኽመት ገይሩ እዩ ዝሓስቦ። ካብኣቶም ዝሓሸ ሰብ ከም ዘሎ ገይሮም ክሓስቡ ኣይደልዩን እዮም። ካብ ከምዚ ዓይነት ነገር ነጻ ዝኾነ ወዲ ብጣዕሚ ሓያል ወዲ እዩ ኢለ እየ ዝሓስብ ኣነ። ምኽንያቱ በሊሕ ሰብ እዩ ምኽሪ ዝሓትት። ጌጋ ክገብር ዘይደሊ ሰብ እዩ ምኽሪ ዝሓትት። ንኣብነት ብዙሕ ገንዘብ ሃልዩካ ዝኾነ ኢንቨስት ክትገብር ሓሲብካ፣ ብዛዕባ እቲ ስራሕ ወይ ብዛዕባ እቲ ቢዝነስ ብዙሕ ፍልጠት ተዘይብልካ፣ ገንዘብካ ከም ምድርባይ እዩ ዝቑጸር። ካባኻ ንዝሓሹ ናይ ቢዝነስ ሰባት ከይድካ፣ ክንድዚ ዝኣክል ገንዘብ ኣለኒ፣ ከምዚ ዓይነት ስራሕ ክሰርሕ ደልየ ኣለኹ፣ ከመይ ገይረ ዕዉት ስራሕ ክሰርሕ ዝኽእል፣ ገንዘበይ ከይከሰርኩ ወይ ክኸስበሉ ዝኽእል ብኸመይ እዩ ኢሉ ዝሓትት ወዲ ብጣዕሚ ሃፍታም እዩ ዝኸውን። ግን መን ካባይ ንላዕሊ ኣሎ ክፈልጥ ኣይደልን እየ፣ ጸገም የብሉን፣ እዚ ስራሕ እዚ ኣጸቢቐ ይፈልጦ እየ ኢሉ ብዘይ ወላ ሓደ ሂንት ገንዘቡ ኢንቨስት ምስ ገበረ ምስ ዝኸስር ብጣዕሚ እዩ ዝሓዝን። እዚ እዩ ድማ ስዕረት ዝበሃል። ድኽመትካ ንኸይተርኢ ክትብል ይፈልጥ እየ እንዳበልካ ምኽሳር እዩ። ስለዚ ኣወዳት ኢትስ ኦኬ፣ ፈጺሙ ስዕረት ኣይኮነን። ምኽሪ ምሕታት ጽቡቕ እዩ። ብሓደ ነገር ዓቢ ፍልጠት ክህልወና ከሎ፣ በቲ ሓደ ድማ ፍልጠት ከይህልወና ይኽእል እዩ። ስለዚ ነዚ መግበሪኹም ጽቡቕ እዩ ኢለ እየ ዝሓስብ። ስለዚ ኣወዳት ብዙሕ መንገዲ ኣሎ ዕዉታት ክትኮኑሉ ትኽእሉ። ግን ብዛዕባ ናይ ደቂ ኣንስትዮ የእምሮን ኣተሓሳስባን ከመይ ይሰርሕ ብዝያዳ ምፍላጥ ኣለኩም። ሓዳር መስሪተ ክነብር እየ ዝደሊ ኢልካ ትሓስብ ተኾይንካ፣ ምስ ጓል ኢኻ ትነብር። ናይ ሓንቲ ጓል የእምሮ ኣተሓሳስባ ናይ ጓል ኣንስተይቲ ድሌታ ክትፈልጡ ይግብኣኩም። በዚ መንገዲ ክትወድቁ የብልኩምን። ብብዙሕ መንገዲ ሓያላት እንከለኹም ብሓደ ሸነኽ ምስ ትወድቁ ስዕረት እዩ። ሓዳርኩም ንኣብነት እንተፈሪሱ ብዙሕ ነገር እዩ ዝበላሾ ምሽ? ዝለፋዕኩምሉ ህይወት ይባላሾ። ስለዚ ብኹሉ ኣንግል ብርቱዓት ንምዃን ብኹሉ ኣንግል ፍልጠት ምእካብ እዩ ዘለኩም። ምኽሪ ምሕታት የድልየኩም እዩ። ኣብ ስራሕ፣ ኣብ ህይወት፣ ኣብ ሓዳርካ ብጣዕሚ ሕጉስን ዕዉትን ምዃን ትደሊ ተኾይንካ ካባኻ ዝሕሹ ሰባት ኣለዉ። ስለዚ ምኽሪ ሕተት። ንስርሐይ ባዕለይ ይፈልጦ፣ ንገንዘበይ ባዕለይ ይፈልጦ፣ ንሓዳረይ ባዕለይ ይፈልጦ፣ ናይ ሰብ ምኽሪ ኣየድልየንን እዩ ትብል ተኾይንካ ፍልጠትካ ክትምርምሮ ኣለካ። ክሳብ ክንደይ ከም ትፈልጥ ርግጸኛ ምዃን ኣለካ። ዝጎደለካ ፍልጠት እንተሎ ኣነ ፈላጥ እየ ኣብ ዝበልካሉ መንገዲ ክትወድቕ ትኽእል ኢኻ። እቲ ጌጋ ድማ ናትካ እዩ ዝኸውን። ስለዚ ንኸይትሰዓር ፍልጠትን ምኽርን የድልየካ። ኣብ ስርሖም ዕዉታት ብዙሕ ገንዘብ ዝገብሩ ሰባት ክልተ ግዜ ሰለስተ ግዜ ሓዳሮም ይፈትሑ። ንምንታይ ይመስለኩም? ገንዘብ፣ መኪና፣ መዘናግዒ ነገራት፣ ቢዝነስ ነዚ ኩሉ የካይዱ ነይሮም እዮም። ግን እቲ ትኽክለኛ ፍልጠት ኣይኣከቡን። እዚ እዩ ናብ ክሳራ ዘእትዎም። ስለዚ ገንዘብ እንተሃልዩና ገንዘብና ፍልጠት ንምእካብ እንተተጠቂምናሉ ዝበለጸ ገንዘብ፣ ዝበለጸ ሓጎስ ኢና ነትርፍ።